መዓልቲ ዓሹራ። እዚ መዓልቲ እዚ ኣላህ ንነቢ ሙሳ ዓለይሂ ሰላም ምስ ህዝቦም ዘድሓነሎም፣ ንፊርዖን ድማ ምስ ሰራዊቱ ዘጥሓለሉ መዓልቲ እዩ። ነዚ መዓልቲ እዚ ነቢይ ሰለላሁ ዓለይሂ ወሰለም ሕውነቶም ምስ ነቢይ ሙሳ ከረጋግጹን ንኣላህ ከመስግኑን ጾሙ። ኣብቲ ክቡር ሓዲሶም ድማ ከምዚ በሉ፣ መዓልቲ ዓሹራ ዝጾመ ኣላህ ናይ ዝሓለፈ ዓመት ዘንብታቱ ይድምስሰሉ በሉ። መበል ታሽዓይ ሙሓረም ክትጸውም ድማ ፍቱው እዩ። እሱ ኸኣ ምእንቲ ብኣንጻር መንገዲ ናይ የሁድን ነሳራን ክትከይድ። እቲ ኣብዚ መዓልቲ እዚ ዝፍጸም ገለ ገለ መንገዲ ዝሰሓቱ ሰብ ቢድዓ ዝፍጽምዎ ተግባር፣ ንሑሴን ኢልካ ሓዘንን ኣውያትን ነብስኻ ምግራፍን ክልኩልን ዓገብ ክበሃሎ ዝግባእ ተግባር እዩ። ሞት ናይ ሑሰይን እንሓዝነሉ ብኸምዚ መንገዲ ዘይኮነስ፣ ብሰብርን ካብ ኣላህ ዓስቢ ምጽባይን ብናይ ኣላህ ቀደር ምፍታውን እዩ። መዓልቲ ዓሹራ ንነብሲ ተስፋን ሰናይ ፋልን ዘልብስ፣ ከምኡውን ሞራል ሓፍ ዘብል፣ ጸበባ ተላዒሉ ዓወት ዝጓናጸፈሉ፣ ዓመጽተኛታት ሃሊቖም ሙእሚኒን ሎሚ ይኹን ጽባሕ ከም ዝድሕኑሉ ዘተባብዕ መዓልቲ እዩ። እዚ ድማ ልክዕ ከምቲ ኣላህ ንሙሳ ዓለይሂ ሰላም ኣድሒኑ ንፊርዖን ዘጥሓለሉ እዩ። الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته። ዓማጻይ እንተዓመጸ፣ ንነዊሕ ዕድመ እንተሃቦ ኣላህ ስብሓነሁ ወተዓላ፣ ንዚ ዓማጻይ እዚ ሓንቲ መዓልቲ ኣላቶ ዘህልቐሉ ረቡና ስብሓነሁ ወተዓላ ንዚ ሰብ እዚ። ድሕሪ ነዊሕ ዓመታት ንሰብ ክቐጽዕ ድሕሪ ምንባሩ፣ ንደቂ ሰባት ክብዝብዝ ድሕሪ ምንባሩ፣ ነቲ ኣረሜን ዝኾነ ፍጥረት ፍርዖን ኣብ ከምዚ መዓልታት እዚ ዘለናዮ ኣላህ ስብሓነሁ ወተዓላ ኣህሊቕዎ። እዚ መዓልቲ እዚ ድማ ነቶም ውጽዓት፣ ነቶም ኣብ ምብዝባዝ ዝነብሩ ሰባት ዓቢ ተስፋን ዓቢ ፍናንን ዝስምዓሎም መዓልታት እዩ እዚ ዘለናዮ። ኣላህ ስብሓነሁ ወተዓላ ነዚ ዘለናዮ ወርሒ ዓቢ ወርሒ ገይርዎ። ኣብዚ ወርሒ እዚ ድማ ሓንቲ መዓልቲ፣ ዓባይ መዓልቲ ንፊርዖን ዘህለቐላ መዓልቲ ገይርዋ ማለት እዩ። ንሳ ድማ የውም ዓሹራ ትበሃል እዛ መዓልቲ እዚኣ። እዚ ዘለናዮ ወርሒ ሻህር ሙሓረም ተባሂሉ ዝጽዋዕ እንታይ እዩ ብልጸቱ? ከምኡ እውን መዓልቲ ዓሹራ እንታይ እዩ ብልጸቱ? ብዛዕባ እዚ ሸኽናና ምሳና ኣሎ፣ ብዛዕባኡ ኩሉ ክሕብረና። ንሱ ድማ ኣሸይኽ ሙስጠፋ ዓሊ በኺት። ቅድሚ ናብቲ መደብና ምእታው ኣቐዲመ ሰላምታይ ከሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና ብኢዝኒላሂ ስብሓነሁ ወተዓላ። ክትከታተሉና እዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. شيخ محمد، كيف الحال؟ ከመይ ትኾኑ? ኩልኹም ቃይም ዓላ ቲቪ ኣፍሪቅያ ወተኸታተልቲ ናይ ቲቪ ኣፍሪቅያ ሰላምን ራህዋን ጥዕናን ይምነየልኩም እንሻላ። بارك الله فيك ሸይኽና። ንሕና ብጣዕሚ ሕጉሳት ኢና። ድሕሪ ክንደይ ኣዋርሕ ሎሚ እውን ካልኣይ ረቢ ስብሓነሁ ወተዓላ ኣራኺቡና። ብጣዕሚ ኢና ንሕጎስ። እዚ ምሳኹም ንገብሮ ዘለና ንጥፈታት ንደቂ ሰባት ክትጠቕሙ ኢልኩም ግዜኹም ወፊኹም ትህቡና ዘለኹም፣ ነስኣል ኣላህ ስብሓነሁ ወተዓላ ኣጅሪ ክህበኩም፣ ከምኡ እውን እቲ ትህብዎ ዘለኹም መልእኽቲ ድማ ናብ መዓልኡ ክበጽሕ ንረቢ ስብሓነሁ ወተዓላ ንልምኖ። جزاك الله خير شيخ محمد. بارك الله يكرمك. ሸይኽና፣ ስብሓንላህ፣ ግዜ እንዳኸደ እንከሎ፣ ሕጂ እንድሕር ደኣ ተዛሪብና፣ እንታይ ኮይኑ ኣሎ ማለት እዩ? ትርክብና ዝሓለፈ፣ ናይ ዝሓለፈ ዓመት ኮይኑ ማለት እዩ። ኣብ 1441 ተራኺብና ነርና። ሕጂ ድማ ሓድሽ ዓመት ኣትዩ፣ 1442 በጺሕና። በዚ ንሪኦ ዘለና ምጉያይ ናይ ግዜ፣ ዕድመ ናይ ወዲ ሰብ ከመይ ኢሉ ቀልጢፉ ከም ዝኸይድ ብኡ ሓቢርኩም እንታይ ትብሉና? نعم، بسم الله والحمد لله والصلاة والسلام على رسول الله صلى الله عليه وسلم. اللهم صل وسلم. ኢንሻኣላህ፣ እዚ ዝገለጽካዮ ሳብት ዓን ነቢይ ሰለላሁ ዐለይሂ ወሰለም፣ እቲ መዓልቲ ምጉያይ ዓመት ናብ ዓመት ከመይ ጌርካ ከም ዝኸይድ ኣይፍለጠካን። ትማሊ ሰሙን ነይራ፣ ሎም መዓልቲ ትውዳእ መዓልቲ እውን ከም ሰዓት። እዚ ኩሉ ነቢ ዓለይሂ ሰላቱ ወሰላም ነጊሮምና እዮም። ما رواه الإمام أحمد، جاء حديث أبي هريرة رضي الله عنه قال عليه الصلاة والسلام: لا تقوم الساعة حتى تكون السنة كالشهر، والشهر كالجمعة، والجمعة كاليوم، واليوم كالساعة، والساعة كاحتراق السعف. እዚ ሓዲስ እዚ ይነግሩና ነቢ ዓለይሂ ሰላቱ ወሰላም ካብቲ ዓላመት ሳዓ ኢሎም። የውመል ቅያማ ክቀራረብ ከሎ፣ ከምዚ ዝዘከርካዮ ሸኽ መሓመድ፣ ኣብዚ እዋን እዚ እቲ መዓልትታት ይጓየ። ካብ ዓመት ናብ ዓመት ዘለዎ፣ ካብ ወርሒ ናብ ወርሒ ዘለዎ፣ ካብ ሰሙን ናብ ሰሙን ዘለዎ፣ እቲ ግዜ ብጣዕሚ ከይተፈለጠካ ዝኸደሉ፣ هذا من علامات الساعة፣ የውመል ቅያማ ክቐርብ እንከሎ፣ እዚ ኢሎምና ነቢ ዓለይሂ ሰላቱ ወሰላም፣ እቲ ዓመትሲ ከም ወርሒ እያ ክትኸውን ኢሎም። እቲያ ወርሒ ከኣ ከም ሰሙን፣ እቲያ ሰሙን ከኣ ከም መዓልቲ፣ መዓልቲ ከኣ ከም ሰዓት። ማለት እቲ ግዜ ይጓየ እዩ። ዑለማ ክዛረቡ እንከለዉ፣ እዚ ንምንታይ እዩ ክብሉ ከለዉ፣ ሓደ እዚ ንሪኦ ዘለና መሳፋ ቀደም ናይ ኣዋርሕ ዝኸይድ ዝነበረ ሰብ፣ ዝገይሽ ዝነበረ፣ ብግመል ይኹን ብእግሪ ይኹን፣ ናይ ሎሚ 100 ዓመት እንኳን ካልእ ከይከድካ፣ ሰባት ብእግሮም ዝኸድሉ ዝነበሩ፣ ሕጂ ግን ኣብ ትራንስፖርቴሽን ብመኪና እንተ ደኣ ተጠቂምካ ወይ ከኣ ብባቡር ወይ ብፕሌን ሞር እንተ ደኣ ከይድካ፣ መሳፋ ናይ ኣዋርሕ ዝነበረ ኣብ ሰዓታት ዝቑረጸሉ ግዜ ኮይኑ ከም ንሪኦ ዘለና። እዚ ሓደ ካብቲ ዓላማ እንታይ እዩ? እቲ ሓጺር ግዜ ምዃን ማለት እዩ። ስለዚ ሓዲስ እዚ ነዚ ይፍስር ወይ ከኣ ይሸርሕ ይብሉ። ካልእ ከኣ በረካ፣ በረካ ምስኣን። ቀደም እቶም ቀዳሞት ቅድመና ዝነበሩ እቲ ግዜኦም በረካ ይገብሩሎም ነይሮም። ወቲ ኣሃም ሸይ ከኣ እቲ ግዜ ምህላውካ ዘይኮነሲ ኣብ መስኣላ ናይ በረካ እዩ። ስለዚ ሓደ ሰብ እቲ ግዜ 24 ሰዓት ኣኣብ ዘለናዮ፣ ፈቲ ሓዲስ ከም ዝረኣናዮ እቲ ግዜ ምኻዱ ኣይተርፎን እዩ። ፈቲና ጸሊእና ሃዛ ናይ ግድን ፌስ ክንገብሮ ዘለና ዘይርሕቕ ሓቂ ምሳና ዘሎ እዩ። ስለዚ ካባይን ካባኽን ካባኻን ዝጥለበና ነገር እንተ ደኣ ሃልዩ ኮይኑ፣ ከም ዘረባ ጥራሕ፣ ዋይ ዓመት ከመይ ጌራ ከይዳ፣ ሰሙን ከመይ ጌራ ኣትያ፣ ኣንታ ወርሒ ከመይ ጌራ ከይዳ ከይኮነሲ፣ እቲ ግዜና ከመይ ጌርና ንሕና ኣብ ኣገባብ ንጥቀመሉ። እቲ ግዜ እቲ ኣብ ትኽክል ምስ ንጥቀመሉ፣ ወላ እኳ ዓላማት ምን ዓላማት ሳዓ ይኹን እምበር፣ እቲ ግዜኻ ኣብ ትኽክል ምስ ትጥቀመሉ ኩሉ ግዜ ኣብ ፋኢዳ ኣለኻ ማለት እዩ። كما يذكر أن قول الإمام الشافعي፣ እንታይ ይብሉሲ፣ الوقت كالسيف فإن لم تقطعه قطعك። ስለዚ እቲ ግዜ ክኸይድ እዩ። እንተ ደኣ ኣብ ጽቡቕ ደየበልካዮ፣ ደይተጠቀምካሉ፣ ማህመ ካን ክወናጨፍ እዩ፣ ኣይጽበየካን እዩ። ስለዚ ሓደ ከም እስላማይ መጠን እቲ ወቅት ናትና ራእሰል ማል እዩ ናይ ሓደ ሰብ። ግዜኡ ኣብ ዓመት ንዓመት ክመጽእ እንከሎ ከም ዘረባ ከይኮነሲ፣ ዓመት ሎሚ ክንደይ ከይዱ፣ እዋይ ከምዚኣ ትማሊ እያ፣ ወይ እዚኣ ወርሒ እዚኣ ከመይ ተወዲኣ ከይኮነሲ፣ ኣነ እንታይ ገይረ፣ ኣብዚ ወርሒ እዚስ እንታይ ገይረ፣ ኣብዚ ሰሙን እዚ እንታይ ገይረ፣ وتحاسب نفسك፣ ዓመት ካብ ዓመት እንታይ ጌርና፣ ኣብቲ ዋጅብ ናትና ጽቡቕ ጌርና ዲና፣ ጎደሎ እንተሎ ኣብቲ ዋጅብ ናትና፣ ኣብቲ ዋጅብ ናትና ክንጽዕር፣ ክነዕሪ፣ ኣብቲ ሓራም እንተ ዝገበርናሉ እንተ ደኣ ኣሎ ኮይኑ፣ ቀሲርና እንተ ደኣ ኮይንና፣ ነቲ ዝቐሰርናሉ ከኣ መሊስና ክንጽዕረሉ፣ ኣብ ኣኽላቕና ይኹን ኣብ ዒባዳ ይኹን ዘይፈለጥና እንተኾይንና ክንፈልጥ። ስለዚ እቲ ግዜ ምኻዱ ኣይተርፎን እዩ። እቲ ግዜ ምኻዱ ኣይተርፎን እዩ። ግን ካባይን ካባናን ዝጽበይ ነገር እንታይ እዩ እንተ ደኣ ኢልካኒ ሸኽ መሓመድ፣ እቲ ግዜ ከመይ ጌርና ብኣገባብ ንጥቀመሉ። ኣብቲ ኣላህ ስብሓነሁ ወተዓላ ዝፈትዎ፣ ኣብ ኣሜሪካ ንሳብዚ እንታይ ይብሉ? ታይም ኢዝ መኒ ይብሉ ሸኽ መሓመድ። ኣብዚ በጺሖሞ ዘለዉ ናይዚኦም ማድየን ንሪኦም ዘለና፣ እቲ ጥቕሚ ናይ ግዜ ፈሊጦም፣ እቲ ግዜ ሰልዲ እዩ ይብሉ። ከም እስላማይ ከኣ ንሕና ራእሰል ማል ናትና ግዜ እዩ። ስለዚ እቲ ዓመት መጺኡ፣ ወርሒ መጺኡ፣ ከምኡ ከይኮነሲ፣ ኣብ ዕላል ከይኮነ እቲ ክንራኸብ ከለና፣ ኣንታ እዚኣ ወርሒ ሓሊፋ፣ ኣንታ እዚኣ ዓመት ሓሊፋ፣ ኣንታ እዚኣ ወርሒ ሓሊፋ ዘይኮነሲ፣ እንታይ ጌርና? ተጠቂምና ዲና? ኣላህ ስብሓነሁ ወተዓላ እዚ ሂብና ዘሎ ዕድል፣ ካብቲኦም ሩሕ ገይሩ፣ ካብቲኦም ዕድሚኦም ዘንወሐ፣ ኣላህ ስብሓነሁ ወተዓላ ሓድሽ ዓመት ኣምጺልና ኣሎ። እዚ ኣልሓምዱሊላህ ኢልና፣ ነቲ ዝሓለፈ ዓመት ከመይ ጌርና ኣሕሊፍናዮ? እንታይ ተጠቂምና? እንታይ ዋጅባት ጎደሎ ነይሩና? ኢልና ናብ ነብስና ተመሊስና ሓሲብና፣ ኣብኡ ክንጽዕርን ክንሰርሕን እዩ ዘለና እምበር፣ ግዜ ማህመካን ኣይጽበየናን እዩ። ክመጽእ እዩ፣ ክኸይድ እዩ። ወሃከዛ ዓላማት ምን ዓላማት ሳዓ። ኣላሁ ኣክበር፣ ኣላሁ ኣክበር። ሼኽና፣ ዓቢ ዘረባ ኢኹም ተዛሪብኩም። እቲ ግዜ ከያዳ እዩ፣ ከያዳ እዩ። ግን ካብቲ ዘተሓሳስብ ነገር እንታይ እዩ? ስብሓንላህ፣ እዚ ኡማ ናይ ሙሓመድ ሰለላሁ ዐለይሂ ወሰለም፣ እቲ ዕድመ ናቶም ሓጺር ገይርዎ ረቡና ስብሓነሁ ወተዓላ። ኣብ መንጎ 60ን ኣብ መንጎ 70ን እዩ እቲ ዕድሚኦም። ሕጂ ከምዚ ክትብል እንከለኻ፣ ምስቶም ዝሓለፉ ኣህዛብ ክትርኢ እንከለኻ፣ ነዊሕ ዕድመ ዝነበሮም፣ እዞም ሰባት እዚኣቶም እንድሕር ደኣ ሰናይ ተግባር ገይሮም፣ ይእከበሎም ነይሩ ማለት እዩ። ላኪን ንዓና ረቢ ስብሓነሁ ወተዓላ ነቲ ሓጺር ዕድሜና ንዓኣቶም ከይነርክበሉ ንኽእል ደይገደፈ ደይኮነሲ፣ እንታይ ገይሩና ረቢ ስብሓነሁ ወተዓላ? ከመይ ኢልና ከም ነርክቦም ብሉጽ መዓልታት፣ ብሉጽ ኣዋርሕ ገይሩልና ረብና ስብሓነሁ ወተዓላ። ካብኡ ሓደ እዚ ዘለናዮ ወርሒ እዚ፣ ወርሒ ሙሓረም፣ ካብቲ ብሉጽ ኣዋርሕ ገይርዎ ረብና ስብሓነሁ ወተዓላ። እንታይ እዩ ብልጸት ናይዚ ወርሒ እዚ? ከመይ ጌርና ኢና ክንጥቀመሉ ንኽእል ንዚ ወርሒ እዚ? ነዓም ሸኽ መሓመድ፣ ጠብዓን ኣላህ ስብሓነሁ ወተዓላ ካብቲ ራሕማ ናቱ፣ ካብቲ ሸፈቓ ናቱ፣ በቲ ባሮቱ ረሒም ዝኾነ፣ ግዜታት፣ ዝተፈላለየ ግዜታት ገይሩልና። ነቲ ባርያ ናቱ ንነሻጥ ክንገብር፣ ኣብቲ ራሕማ ናቱ ክረኽበና። ቁሩብ ግዜያት ክልተ ወርሒ ይኸውን፣ ነቢ ዓለይሂ ሰላቱ ወሰላም እቲ ፋኢዳ ናይ ረመዳን ሓሊፍናዮ፣ መን ሳመ ረመዳን ኢማነን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢ። ኣብኡ ኔርና፣ ኣብኡ ዓይሽና። መን ቃመ ለይለተል ቀድሪ ኢማነን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢ። እቲ ረቢ ዝሃቦ ኣብኡ ዘንብታቱ ተቐፊሩ። ከዛሊክ መጺና፣ መን ሳመ ረመዳን ወኣትበዐ ሲተ ሚን ሸዋል ከመን ሳመ ዳህሩ ኩሉ። ደሓር ሸዋል መጺኡ፣ እቲ ሱነን ሰጊዱ፣ እቲ እስላማይ፣ እቲ ሙእሚን፣ ከምዚ ዓመት ዝጾመ ኮይኑ ኣብ እንዳ ረቢ ስብሓነሁ ወተዓላ። እንደገና መጺና ኸዓ ማሻኣላህ፣ ኣያም ኣልዓሽር ኣዋኢል ሚን ዙልሕጃ፣ እቲ ዝበለጸ ስርሓት ዝስርሓሉ ግዜ ነቢ ዓለይሂ ሰላቱ ወሰላም ነጊሮምና። ከዛሊክ ዓረፋ ስያም፣ ኣሕተሲቡ ዓላ ላሂ ኣን ዩከፊረ ሰነት ለቲ ቀብለሃ ወሰነት ለቲ ባዕደሃ። እቲ ስያም ዝገበርናሉ ናይ ዓረፋ ኸዓ ከምኡ ናይ ክልተ ዓመት ዘንቢ ናትና ተቐፊሩልና። ወሃከዛ ሕጂ ኸዓኒ ኣብ ሻህሩላሂ ልሙሓረም ንርከብ። እቲ እስላማይ እዚ ካብ ሓደ ናብ ሓደ እንዳ ተቓላለበ፣ እንዳ ተገላበጠ፣ ኣብ ኒዕማን፣ ኣብ መቕፊራን፣ ኣብ ዒባዳን፣ እዚ ክኸውን ኣለዎ ሓያት ናይ እስላማይ። ነቲ ኦፖርቹኒቲ ዝገበረልና ኣላህ ስብሓነሁ ወተዓላ ናብኡ እንታይ ክንጥቀመሉን ክንገብርን ኣለና። ረቢ ስብሓነሁ ወተዓላ ነቢ ዓለይሂ ሰላቱ ወሰላም ዝነገሩና። እዚ ወርሒ እዚ ከኣኒ ክቡር ወርሒ፣ ሓደ ካብቲ ኣሽሁሩል ሑሩም ዝገበሮም ኣላህ ስብሓነሁ ወተዓላ፣ ከምዚ ኣላህ ስብሓነሁ ወተዓላ ኣብ ቁርኣን ዝነገረና፣ ኢነ ዒደተ ሽሁሪ ዒንደላሂ 12 ሸህራን ፊ ኪታቢላህ የውመ ኸለቀ ሰማዋቲ ወልኣርድ ሚንሃ ኣርበዐቱን ሑሩም ዛሊከ ዲኑል ቀይሙ ፈላ ተዝሊሙ ፊሂነ ኣንፉሰኩም። ኣላህ ስብሓነሁ ወተዓላ ኣብዚ ወርሒ እዚ፣ ኣብዚ ዓመት እዚ 12 ወርሒ ገይሩልና። ዓመት 12 ወርሒ እዩ። ካብዚኤን ኣርባዕተ ወርሒ እዚኤን ዝኸበራ ኣሽሁሩል ሑሩም ተባሂለን ዝጽውዓ፣ እዚኤን ኣርባዕተ ወርሒ እዚኤን ሰለስተ ሙተዋልያት፣ ዙልቅዒዳ፣ ዙልሕጃ፣ ሙሓረም፣ እዚኤን ሰለስተ እዚኤን ብሓደ ተኸታቲለን ዝመጻና፣ ወዳሕራይ ረጀብ፣ ኣብ መንጎ ሻዕባንን ጀማድን ትርከብ ከኣ ናዓም፣ ረጀብ፣ ናዓም፣ ረጀብ። እዚ ኸኣ ካብቲ ሓደ እንታይ እዩ? ካብቲ ሓደ ኣሽሁሩል ሑሩም እዩ። ስለዚ ልሙሓረም እዚ እቲ ቀዳማይ ወርሒ ናይ ኣሽሁሩል ሑሩም፣ እዚ ኣብዚ ወርሓት እዚ ወይ ከኣ ኣብዚ ኣርባዕተ ወርሒ እዚ ዓረብ ኣልጃሂልያ ከማንሲ የኽብርዎ ነይሮም። ወላ ተዝሊሙ ፊህነ ኣንፉሰኩም ይብለና ኣላህ ስብሓነሁ ወተዓላ። ሓደ ሰብ ነብሱ ከመይ ገይሩ እዩ ዝዘልም? እንተ ደኣ ሓራም ጌርካ፣ ኣላህ ስብሓነሁ ወተዓላ ዝተኸልከለ እንተ ደኣ ጌርካ፣ ኣይትስተይ ኢሉካ እንተ ደኣ ሰቲኻ፣ ሪባ ኣይትብላዕ ኢሉካ እንተ ደኣ በሊዕካ፣ እንተ ደኣ ንዓኻ ዘይትምልከት ጓል ኣንስተይቲ ሓራም ምስኣ እንተ ደኣ ኬድካ፣ እንተ ደኣ ንሓውኻ ሓሚኻ፣ ኣቦኻን ኣዴኻን እንተ ደኣ ዘይተኣዘዝካ፣ እዚ ዙልም እዩ፣ ወነዑዙ ቢላህ። ስለዚ ኻሰተን ኣብዚ ኣዋርሕ እዚ ከኣ ተጠንቀቑ። ኣብዚ ኣዋርሕ እዚ ኣሽሁሩል ሑሩም ተጠንቀቑ ካብዚ ሓራም እዚ። ሓራም ኣብ ዓመት ሙሉእ እንታይ እዩ? ሓራም እንድዩ፣ ነብስኻ ምዝላም እንድዩ፣ ነብስኻ ኣብ ሽግር ምእታው እዩ። ሓራም ክገብር ከሎ ሓደ ሰብ ነብሱ ኣብ ሃላክ ምእታው እዩ። ወላኪን ኣብዚ ወርሒ እዚ፣ ኣብዚ ሰለስተ ወርሒ፣ ራብዓይ ረጀብ፣ ኣብዚ ክንጥንቀቕ ይግብኣና። ወከዛሊክ እቲ ዒባዳ ከኣ ሙተዳዓፍ ይኸውን። እቲ ዒባዳ ከኣ ሙተዳዓፍ ይኸውን። ሊቀውል ነቢ ሰለላሁ ዐለይሂ ወሰለም እንታይ ኢሎምና? ኣፍደል ኣስያሚ ባዕደ ረመዳን ሸህሩላሂል ሙሐረም። ዝበለጸ ስያም ድሕሪ ረመዳን ሲ እንታይ ኢሎምና? ሸህሩላሂል ሙሐረም። እቲ ሽም ከማን ሲ ምስ ረቢ ስብሓንሁ ወተዓላ ኣጸጋጊዖም ጠቒሶም ነቢ ዓለይሂ ሰላቱ ወሰላም። ስለዚ ሓደ ነገር ክመጽእ እንከሎ ምስ ረቢ ስብሓንሁ ወተዓላ ተኸቲሉ ዝመጽእ ከም ናቀቱላህ፣ ከም ረሱሉላህ፣ ኩሎም ወርሒ ናይ ረቢ ስብሓንሁ ወተዓላ እዮም። ረቢ ዝኸለቖም እዩ። ግዜ ረቢ ዝኸለቖ እዩ። ግን እዚኣ ሻህሩላሂ ግን እንታይ ኢሎማ ነቢ ዓለይሂ ሰላቱ ወሰላም? ሻህሩላሂ ልሙሐረም። ሻህሩላህ ናብ መን ተጸጊዓ? ናብ ኣላህ ስብሓንሁ ወተዓላ። ንምንታይ እዩ? ንኽብረታ እዩ። ወከዛሊክ ኣብዚ ወርሒ እዚ ያ ሸኽ መሓመድ እቲ ዝዓበየ ኢንሲደንት ዘጋጠመ ኣጋጣሚ ኣብ ታሪኽ ናይ እስልምና ዘጋጠመ ህዋ ሂጅራ እዩ። እቲ ተውቂት ክንገብር ምስ በሉ ኣብ ግዜ ሰይድና ዑመር ረዲየላሁ ዐንሁ፣ ኣልኸሊፋ ራሽድ ሰይድና ዑመር ረዲየላሁ ዐንሁ፣ ናይ ግድን ነዚ ኡማ እዚ ግዜ ክርከበሉ፣ ግዜ ካላንደር ክህልዎ ኣለዎ፣ ታሪኹ ዝፈልጠሉ፣ ናቱ ኣይደንቲቲ ዝጽውዓሉ ክህልዎ ኣለዎ ኢሎም ሰሓባ፣ ካብቶም ዓበይቲ ሰሓባ ኣኪቦም መሰማኸሩ፣ ብዙሕ ክርክር ዝነበሮ ምኽሪ ገሊኦም ኢሎም ነቢ ዓለይሂ ሰላቱ ወሰላም ዝተወለዱሉ ዘይንጅምር፣ ገሊኦም ኣብ ቢዕሳ ነቢ ዓለይሂ ሰላቱ ወሰላም ዋሒ ዝጀመረሎም፣ ገሊኦም ቀዝወት ልበድር፣ ብዙሕ ነይሩ እቲ ኣራእ ዝመጸ ካብ ሰሓባ። ግን እተፈቁ ኣብ ሂጅራ ክኸውን። ታሪኽ ናይ እስልምና ዝተቐየረ ያ ሸኽ መሓመድ፣ ካብ ሕስረትን ካብ ውርደትን ካብ ዓዛብን ሰሓባ ኡፈይ ዝበሉሉ፣ ናቶም ኢስላሚክ ገቨርመንት ዓዲ ዝገበሩሉ፣ እስልምና ዘስፋሕፍሓሉ ኢንሲደንት እንተ ደኣ ኣሎ ኣብ ታሪኽ ናይ እስልምናና፣ እዚ ሂጅራ እዩ። ስለዚ ሰሓባ ኣብዚ ኣተፊቖም፣ ዳሕራይ ከኣ መዓዝ ደኣ እሞ ኣየናይ ወርሒ ከይጀመር ተባሂሉ ከኣ መሊሶም፣ እዚ ሓድሽ ዓመት ኣብ ሂጅራ ከም ዝጅመር ምስ ኣተፈቑ፣ ዳሕራይ ከኣ መሊሶም ሙሓረም ናቱ መጀመርያ ክኸውን ከኣ ኣብኡ ከኣ መሊሶም እንታይ ገይሮም እተፈቑ። ሕቶ ይመጽእ፣ ነቢ ዓለይሂ ሰላቱ ወሰላም ደኣኒ ኣብ ሙሓረም ድዮም ሂጅራ ገይሮም? ኣልጀዋብ ላ፣ ግን እስትዕዳድ ዝገበሩሉ፣ ነቢ ዓለይሂ ሰላቱ ወሰላም ዝተቐራረብሉ ኣብ ሙሓረም እዩ ነይሩ። ስለዚ ሙሓረም እዚ ከኣኒ ካልኣይቲ ብልጫ ናቱ ከኣኒ እቲኦም ሑጃጅ ካብ ኩሉ ዓለም መጺኦም ኣብ ሓደ ቦታ ተኣኪቦም እዚ ኩሉ እዚ መሳፋ ቆሪጾም እቲ ራሕማ ናይ ረቢ ረኺቦም ናብ ሃገሮም ክምለሱ እንከለዎ ከም ሓድሽ እንታይ ከም ሓድሽ ምዕራፍ ናይ ህይወት፣ ከም ሓድሽ ዓመት፣ ከም ሓድሽ ምጅማር ተባሂሉ ሙሓረም ናይ መጀመርያ ወርሒ ተባሂሉ ኣብ ካላንደር ናይ ሂጅሪ ካላንደር እዚ ብውሕዱ ናይ ሻህሩላሂል ሙሓረም እቲ ፋኢዳ ናቱ ኣሽሁሩል ሑሩም እዩ። ነቢ ዓለይሂ ሰላቱ ወሰላም እቲ ነዋፍል ይኹን ስያም ዝፍተወሉ፣ እቲ ደረጃ ናይ ኣጅሪ ዝተዓጻጸፈሉ፣ ወከዛሊክ ሓራም ከኣኒ እቲ ዙልም ነቢ ዓለይሂ ሰላቱ ወሰላም ኣይትግበሩ፣ ኣላህ ስብሓነሁ ወተዓላ ወላ ተዝሊሙ ኣንፉሰኩም ዝበለና። ስለዚ ኣብዚ ሓታ ጃሂልያ ቀታሊ ኣቦኡ እንኳን ኣብዚ ኣሽሁሩል ሑሩም እንተ ደኣ ረኺብዎ ይገድፎ ነይሩ። ንምንታይ? ክብሪ ነይርዎም። ስለዚ ኣስበተሁ ሻርዕ ከኣ ነዚ ጃሂልያ ዝነበሮም ጠባይ እስልምና እንታይ ገይርዎ? ኣፕሩቭ ገይርዎ። ስለዚ እቲ ውግእ ይኹን ቅትለት ይኹን ኣብዚ ኣዋርሕ እዚ፣ ኣብዚ ኣርባዕተ ወርሒ እዚ፣ ዙልቅዒዳ፣ ዙልሕጃ፣ ሙሓረም ወረጀብ፣ እዚ ክቡር ዝኾነ ኣዋርሕ ነብስና ይኹን፣ ነብስና ባዕልና ኣብ ቂታል ምጅማር ይኹን፣ ወንጀል ምግባር ይኹን እቲ ኣጅር ዝተዓጻጸፈሉ ፍሉይ ኣዋርሕ ኣላህ ስብሓነሁ ወተዓላ ገይሩልና። ኣላህ ስብሓነሁ ወተዓላ ከኣኒ ዝደለዮ ክመርጽ ሓደ ዝሓቶ የለን። ስለዚ ሓደ ካብ ቦታ ናብ ቦታ ዝመርጸሉ፣ ኣዋርሕ ናብ ወርሕ ዝመርጸሉ ኣላህ ስብሓነሁ ወተዓላ እዩ። ስለዚ እዚ ወርሒ እዚ ሕጽር ዝበለ እዚ ዓይነት እዚ ደረጃን ክብረትን ኣለዎ ኣብ እስልምና። ያ ሰላም፣ ያ ሰላም፣ ጀሚል፣ ጀሚል። ጀዛኩሙላሁ ኸይር ሸይኽና። ዓቢ ፈዋኢድ፣ ያኒ ጥቕልል ዝበለ ሂብኩምና፣ ጀዛኩሙላሁ ኸይር። ጠይብ፣ ኣብዚ ወርሒ እዚ ሸይኽና፣ ፍልይቲ መዓልቲ ኣላ። እዚ ወርሒ እዚ ብምሉኡ ዓቢ ብልጸት ኣለዎ ኢልኩምና። ኣብዛ ወርሒ እዚኣ ድማ ሓንቲ መዓልቲ ኣላ፣ ብጣዕሚ ፍልይቲ ዝኾነት ብልጸት ዘለዋ ዓስብታት ተሰኪማ ትርከብ መዓልቲ ኣላ። እዛ መዓልቲ እዚኣ እንታይ እያ? ነዓም፣ ኣብዚ መዓልቲ፣ ኣብዚ ወርሒ እዚ ዓሹራ እዩ። ዓሹራ እዚ እንታይ እዩ? ነቢ ዓለይሂ ሰላቱ ወሰላም ቀዲመ ልመዲና ፊ ሰሒሕ፣ ኣብቲ ሓዲስ ሰሒሕ ኣተንቲክ ዝኾነ ዝመጻና ሓዲስ እብኒ ዓባስ፣ ነቢ ዓለይሂ ሰላቱ ወሰላም ቀዲመ መዲና ፈወጀደ የሁድ የሱሙነ ሃዘ ልየውም። ነቢ ዓለይሂ ሰላቱ ወሰላም ናብ መዲና ምስ ከዱ፣ ሂጅራ ምስ ገበሩ፣ የሁድ ረኺቦሞም እንታይ ክገብሩ? ስያም ክገብሩ እዚ መዓልቲ እዚ፣ ማለት ዓሹራ። 10ይ መዓልቲ ናይዚ ወርሒ ዘለናዮ ማለት እዩ፣ ዓሹራ። ሰኣሉ ነቢ፣ ሰኣለ ነቢ ሰለላሁ ዐለይሂ ወሰለም፣ መ ሰበብ ስያም ልየሁድ? እንታይ እዩ መጾሚኦም የሁድ? ንምንታይ እዮም ዝጾምዎ ዘለዉ? ኢሎም ምስ ሓተቱ፣ ቃሉ፣ ኣልየሁድ እንታይ ኢሎሞም ንነቢ ዓለይሂ ሰላቱ ወሰላም፣ ሃዛ የውሙ ሳልሕ፣ ወፊ ሪዋያ የውሙን ዐዚም። እንታይ ኢሎም? እዚ መዓልቲ እዚ ክቡር መዓልቲ እዩ ኢሎም። ንምንታይሲ፣ ኣንጃ ላሁ ሙሳ ሚን ፊርዓውን ወኣግረቀ ወቀውሚሂ ወኣግረቀ ላሁ ኣልፊርዓውን ወጅኑዲህ። እዚ መዓልቲ እዚ ኣላህ ስብሓነሁ ወተዓላ ናይ ናጽነት መዓልቲ እዩ፣ ናይ ሓጎስ መዓልቲ እዩ። ስለዚ ንሕና ከኣኒ መዓልቲ እዚ የሁድ ንሰይድና ሙሳ ናጽነት ዝሃቦም፣ ዓወት ዘጓናጸፎም፣ ወከዛሊክ ፊርዓውን ከኣ እቲ ዝኸፍአ፣ እቲ ጀባር ዝነበረ፣ እቲ ቀታሊ፣ እቲ ዛልም ዝነበረ፣ ኣብዚ መዓልቲ እዚ እንታይ ኮይኑ ዝጠፍኣሉ መዓልቲ እዩ። ወሳመሁ ሙሳ ሹክረን ሊላህ። ሰይድና ሙሳ ከኣኒ ናይዚ መዓልቲ እዚ ዓስቢ ክመልሱ፣ ሹክሪ ክገብሩ፣ ንረቢ ስብሓነሁ ወተዓላ እዚ ዘርኣዮም፣ እዚ መዓልቲ እዚ ዘብጽሖም እንታይ ገይሮም? ስያም ገይሮም። ስያም ገይሮም። ሶ በኒ እስራኤል ከኣ እንታይ ገይሮም? ንዕኦም ንሰይድና ሙሳ ተኸቲሎም ይጸምዎ ነይሮም እዚ መዓልቲ እዚ። እዚ ምስ በልዎም ነቢ ዓለይሂ ሰላቱ ወሰላም እንታይ ኢሎሞም? ናሕኑ ኣሐቁ ብሙሳ ሚንኩም። ንሕና we have more right ካባኹም ንላዕሊ፣ ሰይድና ሙሳ ንዓና ይቐርቡና፣ ሰይድና ሙሳ ንዓይ ይቐርቡኒ፣ ከም እስላማይ ከዓ ንዓና ይቐርቡና። ሊኣኑ ሰይድና ሙሳ ዝመፅዎ ዲን፣ ዲን ልእስላም፣ ዲን ተውሒድ እዩ። ወላኪን የሁድ በደሉ፣ ቃሉ ዑዘይሩን እብኑላህ ወነዑዙ ቢላህ። እቲ ናቶም ዑዘይር ወዲ ረቢ ስብሓነሁ ወተዓላ ኢሎም ዝኣምኑ የሁድ፣ ንሕና ከም እስላም ግን ኣላህ ስብሓነሁ ወተዓላ ለም የሊድ ወለም ይውለድ ወለም የኩን ለሁ ኩፍወን ኣሓድ። እዚ ተውሒድ እዚ ኸዓ ዝመጽኦ ሰይድና ሙሳ፣ ቅድሚኦም ሰይድና ኢብራሂም፣ ድሕሪኦም እዚ ኩሉ ኣንብያ ዲን ናቶም ሓደ ዝኾነ ኣሕዋት ዝኾኑ ኣላህ ስብሓነሁ ወተዓላ ኣሕዋት ዝገበሮም፣ ነቢ ዓለይሂ ሰላቱ ወሰላም ከዓኒ ንሕና ሞር ራይት ኣለና፣ ንሕና ሞር ንቐርቦም ንሰይድና ሙሳ ካባኹም። ፈኣመረ ነቢይ ሰለላሁ ዓለይሂ ወሰለም ብስያሚህ። ነቢ ዓለይሂ ሰላቱ ወሰላም እቲ ኣብ ጃሂልያ እንኳን ተረፍ ናይቲ ናይ በዓል ሰይድና ኢብራሂም ዲን ዝነበሮም ኣብ ዓረብ ከባቢን ኣኽቢሮም ዝጾምዋ ዝነበሩ እዚኣ ዓሹራ እዚኣ፣ ነቢ ዓለይሂ ሰላቱ ወሰላም ምስ ከዱ ኣብ መዲና ኸዓ ሞር እንታይ ገይሮማ? ኣፕሩቭ ገይሮማ። ዳሕራይ ንሰሓባ እንታይ ገይሮም? ሓታ ኣርሰለ ነቢይ ሰለላሁ ዓለይሂ ወሰለም ሰባት ሰዲዶም፣ ጺሙ ዘሎ ስያሙ ይቐጽል፣ ዘፍጠረ ሰብ ከማን ኢምሳክ ይግበር ኣይብላዕ ኢሎም ዝኣዘዝዎ ናይ መጀመርያ ሓታ ዋጅብ ነይሩ። ናይ ግድን ክትጾሞ ይግብኣካ። እንታይ እዚ ዓሹራ ብምሒር እቲ ክብረት ናይዚ መዓልቲ እዚ። ዳሕራይ ሓታ ስትና ዓይሻ ረዲየላሁ ዓንሃ ተቁል፣ ሓታ ቆልዑትና ሲ ኢለን፣ ሓታ እቲኦም ኣቆልዑትና ነጹሞም ኔርና፣ እንተ ደኣ ጠምዮም ከምዚ ባምቡላ ይኹን ከምዚ መጻወቲ ሂብና ነዘናግዖምን ነረስዖምን ኔርና ይብላ ስትና ዓይሻ ረዲየላሁ ዓንሃ። ስለዚ እዚ መዓልቲ እዚ ቅድሚ ረመዳን ምፍራዱ ናይ ግድን ክትጾሞ ዋጅብ ነይሩ ኣብ እስልምና። ዳሕራይ ነቢ ዓለይሂ ሰላቱ ወሰላም ረመዳን ዋጅብ ምስ ኮነ፣ ያ ኣዩሃ ለዚነ ኣመኑ ኩቲበ ዓለይኩም ስያም ምስ ወረደ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ዝደለየ ሰብ ይጹም ዓሹራ፣ ዝደለየ ከዓኒ የፍጥር። ስለዚ እንታይ ኮይኑ ዳሕራይ? ኦፕሽናል ኮይኑ፣ ሱና ኮይኑ። ዓላ ኩሊን እዚ መዓልቲ እዚ የቁል ነቢይ ሰለላሁ ዓለይሂ ወሰለም ዕንደማ ሱኢል عن صيام يوم عرفة قال أحتسب على الله أن يكفر السنة التي قبلها والسنة التي بعدها، وصيام عاشوراء أحتسب على الله أن يكفر السنة قبلها. يا سلام. ነቢ ዓለይሂ ሰላቱ ሰላም እንታይ ኢሎም? ኣብዚኣ ሓንቲ መዓልቲ ዝጾመ ሰብ፣ ኣብዚኣ ሓንቲ መዓልቲ ዝጾመ ክንደይ ኣጅር ኣለዎ ኢሎም? ናይ ሓደ ሙሉእ ዓመት ወንጀልካ ይሕጸበልካ። ሙሉእ ዓመት ወንጀል ዝገበርካዮ ኣብዚ መዓልቲ እዚ ስያም ምስ ንውዕል፣ ነቢ ዓለይሂ ሰላቱ ወሰላም ረቢ ተስፋ ይገብር ናይ ሙሉእ ዓመት ወንጀል እንታይ ክሕጸበልና ይብሉ። ስለዚ እዚ መዓልቲ እዚ ክንጽበዮን ብሃረርታን ከምቲ ሓዲስ ኢብኒ ዓባስ ዝመጸ ነቢ ዓለይሂ ሰላቱ ወሰላም ሲ ኣይረኣኹን ኢሎም ኣዐርዮም ዝከታተልዎን ሃንቀውታ ገይሮም ዝጽበይዎን ብጣዕሚ ከይሓልፎም ተገዳስነት ገይሮም ተጸብዮም ዝጾምዎ ከም ዓሹራ መዓልቲ ኣይረኣኹን ይብሉ። ወረመዳን ክልተ እዚ እቲ ዝዓበየ ዘሎ ኢንሲደንት ኣብዚ ወርሒ እዚ እዩ ኢንሻኣላህ። ጀዛኩም ላሁ ኸይር ሸይኽና፣ ባረከላሁ ፊኩም። ሕጂ ኢንሻኣላህ ቁሩብ ትለይ ዕረፍቲ ክንወስድ ኢና። ድሕሪ ዕረፍቲ ከመይ ጌርካ ከም ዝጽወም እዚ መዓልቲ እዚ፣ ክንድዚ ክብረት እንድሕር ዳ ኣለዎ ኮይኑ፣ እቲ ገባብ ኣጸዋውማ ናቱ ድማ ክትገልጹልና ኢኹም ብኢዝኒላህ ስብሓነ ወተዓላ። ጀዛኩም ላሁ ኸይር። ክቡራት ኣሕዋት፣ ክቡራት ኣሓት፣ ፍርቂ እዋን በጺሕና፣ ድሕሪ ቁሩብ ክንምለሰኩም ኢና። ክሳብ ሽዑ ምሳና ክትጸንሑ ንዕድመኩም። ባረከላሁ ፊኩም። መዓልቲ ዓሹራ። እዚ መዓልቲ እዚ ኣላህ ንነቢይ ሙሳ ዓለይሂ ሰላም ምስ ህዝቦም ዘድሓነሎም፣ ንፊርዖን ድማ ምስ ሰራዊቱ ዘጥሓለሉ መዓልቲ እዩ። ነዚ መዓልቲ እዚ ነቢይ ሰለላሁ ዓለይሂ ወሰለም ሕውነቶም ምስ ነቢይ ሙሳ ከረጋግጹን ንኣላህ ከመስግኑን ጾሙ። ኣብቲ ክቡር ሓዲሶም ድማ ከምዚ በሉ፣ መዓልቲ ዓሹራ ዝጾመ ኣላህ ናይ ዝሓለፈ ዓመት ዘንብታቱ ይድምስሰሉ በሉ። መበል ታሽዓይ ሙሓረም ክትጸውም ድማ ፍቱው እዩ። እሱ ኸኣ ምእንቲ ብኣንጻር መንገዲ ናይ የሁድን ነሳራን ክትከይድ። እቲ ኣብዚ መዓልቲ እዚ ዝፍጸም ገለ ገለ መንገዲ ዝሰሓቱ ሰብ ቢድዓ ዝፍጽምዎ ተግባር፣ ንሑሴን ኢልካ ሓዘንን ኣውያትን ነብስኻ ምግራፍን ክልኩልን ዓገብ ክበሃሎ ዝግባእ ተግባር እዩ። ሞት ናይ ሑሰይን እንሓዝነሉ ብኸምዚ መንገዲ ዘይኮነስ፣ ብሰብርን ካብ ኣላህ ዓስቢ ምጽባይን ብናይ ኣላህ ቀደር ምፍታውን እዩ። መዓልቲ ዓሹራ ንነብሲ ተስፋን ሰናይ ፋልን ዘልብስ፣ ከምኡውን ሞራል ሓፍ ዘብል፣ ጸበባ ተላዒሉ ዓወት ዝጓናጸፈሉ፣ ዓመጽተኛታት ሃሊቖም ሙእሚኒን ሎሚ ይኹን ጽባሕ ከም ዝድሕኑሉ ዘተባብዕ መዓልቲ እዩ። እዚ ድማ ልክዕ ከምቲ ኣላህ ንሙሳ ዓለይሂ ሰላም ኣድሒኑ ንፊርዖን ዘጥሓለሉ እዩ። ብስምላህ ራሕማን ራሒም። ክቡራት ኣሕዋት፣ ድሕሪ ዕረፍቲ ተመሊስናኩም ኣለና። ሸኽና፣ ቅድሚ ዕረፍቲ ብዛዕባ ብልጸት ናይ መዓልቲ ዓሹራ ክገልጹልና ጸኒሖም። ሕጂ እውን ከመይ ጌርካ ከም ዝጽወም፣ እንታይ እቲ ደንብታት ናቱ ክገልጹልና እዮም ብኢዝኒላህ ስብሓነሁ ወተዓላ። ሸኽና፣ ቅድሚ ዕረፍቲ ክንድዚ ክብደት፣ ክንድዚ ክብረት ዘለዎ መዓልቲ ከም ዝኾነ ገሊጽኩምልና። እዚ መዓልቲ ዓሹራ እዚ ነቢ ሰለላሁ ዓለይሂ ወሰለም ቅድሚ እቲ ረመዳን ፈርዲ ምዃኑ ነዚ መዓልቲ እዚ ንኽጽወም ግድን ገይሮሞ ነይሮም። ብድሕሪኡ ረመዳን ምስ ኮነ፣ ፈርዲ ምስ ዝተገበረ፣ ብድሕሪኡ እዮም ዝደለየ ይጽሞ፣ ደይደለየ ኣይጽሞ ኢሎሞ ማለት እዮም ነቢ ዓለይሂ ሰላቱ ወሰላም። እዚ መዓልቲ እዚ ከምዚ ካብ ኮነ እቲ ክብረት ናቱ፣ ኣገባብ ናቱ ክንፈልጥ ንደሊ። ከመይ ጌርና ኢና ክንጾሞ ዘለና? እቲ ዝበለጸ ናብ ረቢ ከቕርበካ ዝኽእል ኣጸዋውማ ናቱ ከመይ እዩ እቲ መንገዲ? نعم، بسم الله الرحمن الرحيم، والصلاة والسلام على رسول الله صلى الله عليه وسلم. اللهم صل وسلم. ስለዚ፣ ናዓም፣ እቲ ኣገባብ ኣጻውማ ናይ ዓሹራ፣ ናዓም፣ ነቢ ዓለይሂ ሰላቱ ሰላም ከምዚ ኣብ ሓዲስ ዝረኣናዮ ዓንተወይ፣ ነቢ ዓለይሂ ሰላቱ ሰላም أمر بصيامه፣ እሶም ነቢ ዓለይሂ ሰላቱ ወሰላም ሓንቲ መዓልቲ ጸይሞም፣ ሓንቲ መዓልቲ ጸይሞም፣ እዚኣ ዓስረይቲ መዓልቲ ማለት እዩ። ولكن عندما الصحابة رضوان الله تعالى عليهم أخبروا النبي صلى الله عليه وسلم في حديث الصحيح، هذا اليوم تعظمه اليهود والنصارى. እዚ መዓልቲ እዚ እኮ ንጾሞ ዘለና የሁድን ነሳራን እኮ እንታይ እዚ መዓልቲ እዚ እውን የኽብርዎን ይጾምዎን እዮም ምስ በልዎም፣ ነቢ ዓለይሂ ሰላቱ ወሰላም እንታይ ኢሎም? لئن بقيت السنة يعني قادمة لأصومن التاسع. ነቢ ዓለይሂ ሰላቱ ወሰላም እንታይ ኢሎም? ኻላስ እምበኣር ዝመጽእ ዘሎ ዓመት ታሽዓይ መዓልቲ እንታይ ወሲኽና ክንጸውም ኢና ኢሎም ነቢ ዓለይሂ ሰላቱ ወሰላም። ولكن الله سبحانه وتعالى شاء قدره፣ ነቢ ዓለይሂ ሰላቱ ወሰላም ኣብቲ ዓመት ካልኣይ ዓመት ዝመጽእ ዘሎ ህይወት ኣይገበሩን። ኣብታ ዓመት እቲኣ ናብ ረቦም ከይዶም ሞይቶም። ولكن ኣብዚ ሓዲስ እዚ እንታይ ኢሎምና? እንተ ደኣ ጸኒሐ ዝመጽእ ዘሎ ዓመት ታሽዓይ ታሱዓ ማለት እዩ። لأصومن التاسع፣ ታሽዓይ መዓልቲ ኣኸቲለ ክጸውም እየ። ንምንታይ እዚ? مخالفة اليهود، مخالف اليهود والنصارى። እቲ ካብቲ منهج النبي صلى الله عليه وسلم፣ ካብቲ ኣካይዳ ናይ ነቢ ዓለይሂ ሰላቱ ወሰላም ኩሉ ግዜ እንታይ እዩ ነይሩ? مخالفة اليهود والنصارى ክንገብር ይእዝዙናን ይፈትዉን ነይሮም። ንምንታይ ንዕኦም ክንመስል የብልናን። የሁድ ምስ ጫማ ገይሮም ኣብ መስጊድ ኣይሰግዱን እዮም። ንሕና ግን مخالفة اليهود ጌርካ ክትሰግድ ነቢ ዓለይሂ ሰላቱ ወሰላም ነጊሮምና። ولكن ጫማ ጌርካ ኣብ መስጊድ ኣይትእቱ ኣይኮነን፣ ግን ኣብ በረኻ እንተለኻ፣ ካልእ ካልእ ካብቲ مخالفة ንማለት እዩ። كذلك ጭሕሞም፣ እዚ መስታጅ ናቶም ወይ ከዓ እቲ ኣብ ልዕሊ ከንፈሮም ዘሎ የሁድ ኣየሕጽርዎን እዮም። ንሕና ግን ኣመረና ነቢ ሰለላሁ ዐለይሂ ወሰለም እቲ ጭሕሚ ናትና ክንገድፍ፣ ድሓር እቲ ኣብ ልዕሊ ከንፈርና ዘሎ መስታጅ ተባሂሉ ዝጽዋዕ ከነሕጽር። እንታይ ማለት እዩ? ናይ የሁድ ነገር ኩሉ ሙኻለፋ ክንገብር ኣብ ዲንና ዝፍተው እዩ፣ ኣብ ዲንና መጥሉብ እዩ። ስለዚ እዚ መዓልቲ እዚ ከም ዝረኣናዮ የሁድ ተኽብሮ ስለ ዝኾነት፣ ዝመጽእ ዘሎ ዓመት ኢሎም ነቢ ዓለይሂ ሰላቱ ወሰላም ታሽዓይ መዓልቲ ክጾሙ ኢሎም። ስለዚ እቲ ዝበለጸ ስያም ናይ ዓሹራ ታሽዓይ መዓልትን 10ይ መዓልትን ምጻም እዩ። እዚ ቀዳማይ ደረጃ ታሽዓይ መዓልትን 10ይን ሊቀውሊ ነቢይ ሰለላሁ ዐለይሂ ወሰለም። ስለዚ ንያ ንግበር ታሽዓይ መዓልቲ ናይ እዚ ወርሒ እዚ ኣኸቲልና ከኣኒ 10ይ ክንጸውም። እዚ መጀመርያ። ወኢንሻ ኣላህ ሓዲስ መጺኡ ኣሎ፣ ኻልፍ ልየሁድ ሱሙ ቀብለሃ ኣው ባዕደሃ ዝብል፣ ወላኪን ገለ ሓዲስ ናይ ባዕደሃ ቁሩብ ዳዕፍ ኣለዎ። ዓላ ኩሊን ሊቀውል ዕሙም ሊቀውል ዩስተሓቡ ስያም፣ ሓደ ሰብ እንተ ደኣ ረቢ ወፊቕዎ ሰለስተ መዓልቲ ይጸውም። ከመይ ማለትሲ? ታሽዓይ፣ 10ይ፣ 11። ታሽዓይ፣ 10ይ፣ 11። ስለዚ እቲ ደረጃ ናይ ስያም ታሽዓይን 10ይን ሊቀውሊ ነቢ ሰለላሁ ዐለይሂ ወሰለም ዝበለጸ። 10ይ መዓልቲ ኸኒ ንበይኑ ክንጸውም፣ ነዓም፣ ላ ዩክራህ፣ ሽግር የብልካን። 10ይ መዓልቲ ከማን ንምንታይ? ፊዕል ነቢ ሰለላሁ ዐለይሂ ወሰለም ስለ ዝኾነ፣ 10ይ መዓልቲ ፈሊኻ ክትጸውም እንታይ እዩ? ኣይጽላእን እዩ። ኢንሻ ኣላህ ይፍቀድ እዩ። ስለዚ እቲ ኣጻውማና ኢንሻ ኣላህ ነቲ ጃዲ ዝኾነ ነቲ ስያም እንታይ ሽሙ ዝገበረ ሰለስተ መዓልቲ ዝጾመ ኣፍደል እዩ። ታሽዓይን 10ይን ሃዛ ቀውል ነቢ ሰለላሁ ዐለይሂ ወሰለም እቲ ዝተረረ ክንገብሮ ዘለና ሙኻለፈት ልየሁድ ወነሳራ ታሽዓይ መዓልትን 10ይ መዓልትን ስያም ታሱዓ ወዓሹራ ወበይነ ዓሹራ ክትጸውሙን ኢንሻ ኣላህ ላ ዩክራህ ሽግር የብሉን ኢንሻ ኣላህ። ያ ሰላም፣ ያ ሰላም፣ ጀሚል። ኢዘን ሼኽና ከምዚ ዓይነት መራትብ እዩ ዘለዎ ማለት እዩ። መጀመርያ እቲ ዝበለጸ እታ ታሽዐይትን እታ 10ይትን ክትጾመን ማለት እዩ። ከምኡ እውን ሙኻለፋ ኢልካ እንድሕር ደኣ እታ ታሽዐይትን 10ይትን 11 ተጾምካ ወይ እውን ፍቑድ እዩ ማለት እዩ። እታ ናይ መጨረሻ እንድሕር ደኣ ሓደ ሰብ ደይ ክኢሉ ንበይና እታ 10 እንድሕር ደኣ ክጾማ ኢሉ እውን ንበይና ክጾማ ይኽእል እዩ ማለት እዩ። ነዓም ሸኽ መሓመድ። ያ ሰላም፣ ያ ሰላም፣ ጀሚል፣ ጀዛኩሙላሁ ኸይር። ኢዘን ኢንሻኣላህ ተዓላ ረቢ ስብሓነሁ ወተዓላ ይወፍቐና። እዚ መዓልቲ እዚ ብስያም፣ እዘን ቅንያት እዚኣተን፣ ከምኡ እውን ካብቲ መጀመርያ ዘረባኹም ትዛረቡና ዝነበርኩም፣ እዚ ወርሒ እዚ ነቢ ዓለይሂ ሰላቱ ወሰላም ዳርጋ መብዛሕትኡ ይጸውምዎ ነይሮም ኢልኩሙና። ሕጂ ወላ እንተብዝሐ ኣብዚ መዓልታት እዚ ምስአን ድማ ሓውስ ኣቢሉ ታሽዐይቲ 10ይቲ እንድሕር ደኣ ጸይምዎ ክንዲ ምንታይ ዓስቢ ኣለዎ ከምቲ ዘዘከርኩሙና፣ ናይ ዝሓለፈ ዓመት ዘንቢ ናቱ ረቢ ስብሓነሁ ወተዓላ ይغፍረሉ እንድሕር ደኣ ነዛ መዓልቲ እዚኣ ጸይምዋ ማለት እዩ። ነዓም ሸኽ መሓመድ። ኣልሓምዱሊላህ። ነዓም። ኣልሓምዱሊላህ። ጠይብ ሼኽና፣ ኣብዚ መዓልቲ እዚ ንሕና ዒባዳ ንገብረሉ እንሕጎሰሉ መዓልቲ እዚ፣ እቲ ሓጎስ ናትና ባህ ድብለና ዘሎ መዓልቲ ወይ ድማ ንረቢ ስብሓነሁ ወተዓላ ነመስግነሉ ዘለና መዓልቲ እንታይ እዩ? እቲ ሰበብ ናቱ ረቢ ስብሓነሁ ወተዓላ ነቲ ዓማጺ ዝነበረ ሰብ ዘህለቐሉ መዓልቲ ስለ ዝኾነ፣ ንሕጎሰሉን ንረቢ ስብሓነሁ ወተዓላ ነመስግነሉን ዒባዳ ንገብረሉን። ኣብዚ መዓልቲ እዚ ገለ ገለ ሰባት ኣለዉ ብሓዘን ዘሕልፍዎ ነዚ መዓልቲ እዚ፣ ምስኡ ተተሓሒዙ ዝመጸ ዝኾነ ነገር ስለ ተረኸበ ማለት እዩ። ሃል ኣብዚ መዓልቲ እዚ ክንሓዝን ይግብኣና ዶ? ወይ ዝኾነ ዓይነት ናይ ሓዘን ተግባር ክንገብር ይግብኣና ድዩ? ናም ሸኽ መሓመድ፣ እዚ ጉዳይ እዚ እንታይ እዩ? ካብ መንገዲ ናይ እስልምና ዝወፀ፣ እስልምና ዘይድግፎ፣ ግጉይ ዝኾነ እቲ ተግባር ዘግብርዎ። እዚኦም ከኣ ጣኢፋ ኣላ፣ ከምዚ ንፈልጣ ረዋፍድ ተባሂሎም ዝጽውዑ፣ ወይ ከኣ ኣብ ዓመተ ናስ ሺዓ ኢሎም ዝጽውዑ። እዚኦም ሰባት እዚኣቶም they claim ወይ ከኣ እንታይ እዮም ዝጽውዑ፣ ንሕና ኣህለል በይት ንፈትዎም ኢና፣ ኣህለል በይት ኢሎም ካብቲ ዓቕሚ ንላዕሊ ዝግብኦም ኣብ ዘይ ቦታ እንዳሃቡ፣ እዚ ጉዳይ እዚ፣ ሓታ ንሰይድና ሑሴን ዝሞቱሉ፣ ሰይድና ሑሴን ተቐቲሎም፣ ነዓም ብዙልሚ ተቐቲሎም፣ ንፈትዎም ኢና፣ በል ካብቲኦም ዝበለጹ ሸባብ ኣህሊ ጀና ሓሰን ወሑሴን ወደቂ ጓሎም እቲኣ ዝተፈተወት ጓል ነቢ ዓለይሂ ሰላቱ ወሰላም እዮም ዝተፈተዉ ኣቦ ሰይድና ዓሊ ካብቲኦም ኣርባዓ ኹለፋእ ራሽዲን ዝኾኑ ካብቲኦም ዝተኣዘዝና ነቢ ዓለይሂ ሰላቱ ወሰላም፣ فمن يعش منكم فسيرى اختلافا كثيرا عليكم سنتي وسنة الخلفاء الراشدين ዝበሉና ሓደ ካብኦም ሰይድና ዓሊ ኣቦ ሰይድና ሑሴን እዮም። ስለዚ እዚኦም ሰባት እዚኣቶም ኣብዚ እዋን እዚ ኣጋጣሚ ኣጋጢሙ ሰይድና ሑሴን ኣብ 61 ሂጅሪ፣ ኣብ 61 ሂጅሪ ብዘጋጠመ ፊትና ብዘጋጠመ ንዝሞቱ በዚ ሓዘን ገይሮም ካብ ዓቕሚ ንላዕሊ ሓዘን ከምዚ ትርእይዎ ኩልኹም ኣብ ቴሌቪዥን ይኹን ኣብ ካልእ ንሪኦ ኣብዚ መዓልቲ እዚ መዓልቲ ጥራሕ ዘይኮነሲ እዚ ብምሉእ ወርሒ እዚ ሰባት ነብሶም ክሃርሙ፣ ነብሶም ክወግኡ፣ ነብሶም ገሊኦም ዲስኤብሊቲ ክገብሩ፣ ገሊኦም ካብ ጥቕሚ ውፃኢ ክገብሩ፣ ገሊኦም ዝሞቱ ግዜ ኣሎ። ስለዚ እዚ ኩሉ እዚ እንታይ እዩ? ሊመቅተል ሑሴን ተባሂሉ ዝግበር እዚ ኩሉ እዚ ጌጋ ዝኾነ። ኣይሞቱን ድዮም ቅድሚኦም? እስከ ነብስና ንሕተት። ኣይሞቱን እዮም ካብኦም ንላዕሊ ዝበለጹ ሰባት? ካልኣይ ንኺድ፣ ኣቦኦም ሰይድና ዓሊ ተቐቲሎም፣ ካብኦም ዝበለጹ ነይሮም ካብ ሰይድና ሑሴን። ግን ሓደ እስላማይ ሰይድና ዓሊ ሞይቱ ኢሉ ከምዚ ዓይነት እዚ ሙንከር ኣይገብርን እዩ። ቅድሚኦም ካብ ሰይድና ዓሊ ሰይድና ዑስማን፣ ቅድሚኦም ሰይድና ዑመር፣ ካብኦም ዝበለጹ ነቢ ዓለይሂ ሰላቱ ወሰላም፣ እቲኦም ዝበለጹ ኸልቅ፣ እቲኦም ዝበለጹ ኸልቅ ዝኸዱና ነቢ ዓለይሂ ሰላቱ ወሰላም። ግን ኣይተኣዘዝናን፣ ኣይተኣዘዝናን። ሓደ ሰብ ምስ ሞተ፣ وما محمد إلا رسول قد خلت من قبله الرسل أفإن مات أو قتل، نعم، انقلبتم على أعقابكم فمن ينقلب على عقبيه فلن يضر الله شيئا። ኣላህ ስብሓነሁ ወተዓላ ነቢ ዓለይሂ ሰላቱ ወሰላም እንተ ደኣ ተቐቲሎም፣ ነቢ ዓለይሂ ሰላቱ ወሰላም እንተ ደኣ ሞይቶም፣ እንታይ ክትምለሱ ዲኹም ኣብቲ ዝነበርኩሞ ጃሂልያ? ናይ ጃሂልያ ስራሕ ክትሰርሑ ዲኹም? እዚ ኣብ እስልምና ኣይተኣዘዝናን። ስለዚ ሰይድና ሑሴን ተቐቲሎም ኢልካ ነብስኻ ምህራም፣ ሓዘን ምግባር፣ ኣብዚ መዓልቲ እዚ፣ ከምዚ ንሪኦ ዘለና ደም ብደም፣ እዚ ነብስኻ ምቕታል ይኹን ምህራም ይኹን፣ እዚ ማእተም ንሪኦ ዘለና ሓዘን ኣፍተር ሓዘን፣ እዚ ካብ እስልምና በሪእ እዩ። እስልምና እዚ ኣይድግፎን እዩ። እስልምና ካብኡ እንታይ እዩ? ነፃ እዩ። እስልምና ዝእዝዘና ማንም ሰብ ምስ ዝመውት፣ ማንም ሰብ ዝመውት እንታይ ክንገብር? ኣገሊ ሸይ ሰብሪ ክንገብር፣ ድሕሪኡ ሪዳ ክንገብር፣ በቲ ኣላህ ስብሓነሁ ወተዓላ ናቱ ቀደር ሓደ ሰብ ሂብዎ ኣምጺዎ ንሱ ኸኣ ይወስዶ። ሓደ ሰብ ሓይሊ የብሉ፣ ክእለት የብሉ ናይ ሓደ ሰብ ህይወት። ስለዚ ሓደ ከም እስላማይ መጠን እዚ ዓይነት እዚ ተግባራት ሙንከር ዝኾነ ካብ ሸሪዓ ኣልእስላሚያ ዝወፀ ዝረሓቐ፣ ማህማ ካን ሓደ ሰብ ፍተዎ ምስ ሞተ ወይ ከዓ ሓደ ነገር ምስ ዝኸውን ከምዚ ዓይነት እዚ ሙንከር ክትገብር ኣብ ዲን ኣልእስላም ኣይፍቁድን እዩ፣ ኣይፍተውን እዩ። ብኣንጻሩ ሰብሪ ክንገብረሉ፣ ወኻሰተን ኣብዚ መዓልቲ እዚ ስያም ክንገብር እዩ ነቢ ዓለይሂ ሰላቱ ወሰላም ኣዚዞምና። ዒባዳ ክንገብር እዮም ኣዚዞምና እምበር ነብስና ብደም ክነጠልቅያ፣ ክንሓዝን፣ ካልእ ካልእ ናይ ሓዘን ምልክት ክንገብር፣ እዚ ካብ እስልምና እዚ እንሻ ኣላህ በሪእ እዩ። ነዚ ካብዚ ክንርሕቕን እዚኦም ጣኢፋ እዚኦም ኣብ ግጉይ መንገዲ ከም ዘለዉ ዘርኢ ሓደ ካብቲ ምልክት ናቶም ብዓብዩ ዝሂሩ ዝረአይ ኣብዚ መዓልትታት እዚ እዩ እሞ፣ እዚ ካብዚ ረቢ ስብሓነሁ ወተዓላ ይሓልወና፣ ነፃ ይግበረና እንሻ ኣላህ። ኣሚን። ጀዛኩሙላሁ ኸይር። ጠብዓን ሼኽና፣ ገለ ገለ ሰባት ምናልባት ይብሉ፣ እንታይ እዩ እዚ ጉዳይ እዚ? ኣልሓምዱሊላህ፣ ካብቲ ንረቢ ስብሓነሁ ወተዓላ ነመስግኖ፣ እዚ ጉዳይ እዚ ኣብ ሃገርና ጠቕላላ የለን። ምናልባት ንጣር ንጣር እንተዘይኮይኑ ጠቕላላ፣ ያኒ፣ የለን እዚ ጉዳይ እዚ። እዚ ንረቢ ስብሓነሁ ወተዓላ ነመስግነሉ። ግን እንታይ ንብል፣ እዚ ፕሮግራም ናትና ኣብ ኩሉ ዓለም ስለ ዝከታተሎ እቲ ሰብ፣ ገለ ገለ ሰባት ኣብ ሶሻል ሚድያ እዚ ጉዳይ እዚ ክርእዩ እንከሎ፣ ምናልባት እቶም እስላም ይኹኑ ወይ እቶም ዘየስላም፣ እቶም እስላም ደይፈልጡ ድኾኑ፣ እቶም ዘየስላም ድማ ብዘይምፍላጦም እዚ ተግባር እዚ ዝትግበር ምስ እስልምና ኣተኣሳሲሮም እንድሕር ደኣ ድወስድዎ ኮይኖም፣ እዚ ጉዳይ እዚ ናይ እስልምና ተግባር ወይ እስልምና ካብኡ ነጻ ከም ዝኾነ ንኽንገልጽ ኢልና ኢና ዘኪርናዮ እዚ ጉዳይ እዚ ማለት እዩ። ባረከላሁ ፊኩም። ኣላህ ይክርመክ። ናዓም፣ ጽቡቕ ዘረባ ኣሎ ሸኽ መሓመድ። ንምንታይ ሓደ ሰብ ንዓይ ኣይምልከተንን እዩ ጥራሕ ኢልካ ዝሕለፍ ነገር ኣይኮነን። ንምንታይ ኣብ ዓለም ተዘርጊሑ ዘሎ እቲ በዚ ቋንቋ እዚ ተዛራባይ ኣብ ኤሮፕ ይኹን ኣብ ኣሜሪካ ይኹን ኣብ ዓዲ ዓረብ ይኹን ወከዛሊክ ኣብ ካልእ ቁርና ናይ ዓለም። ስለዚ ዋጅብ ይኾነና እዚ ጉዳይ እዚ ካብ እስልምና በሪእ ከም ዝኾነ፣ ኣብ ጌጋ ከም ዘለዉ፣ እዚ ዓይነት እዚ መንገዲ ኣካይዳ ናይ ረሱል ሰለላሁ ዐለይሂ ወሰለም ከም ዘይኮነ፣ ናይቲኦም ዝተፈተዉ ሰሓባ ከም ዘይኮነ፣ ካብቲኦም ናይ ኣኢማ ንብሎምን መንገዶምን ዘይኮነ ስለ ዝኾነ፣ ኢንሻኣላህ ክንፈልጥ ይግብኣና። ጀዛኩሙላሁ ኸይር። ሼኽና፣ ገለ ገለ ሰባት ኣለዉ ኣንጻርነት ዝጥምቱ። እዞም ሰባት እዚኣቶም ንእስልምና ከጸይቑ ኢሎም ከምዚ ካብ ገበሩ፣ ናይ መዓልቲ ሓዘን፣ ናይ መዓልቲ ብኽያት ካብ ገበርዎ፣ ንሕና ድማ ንምንታይ ዒድ ደይንገብሮ ዝብሉ ሰባት ድማ ኣለዉ፣ ንዕኦም ክጻብኡ ኢሎም። ኣብዚ መዓልቲ እዚ ዝግበር እውን ሰባት ኣለዉ፣ ዒድ ድገብርዎ፣ ክዳን ድኽደኑ፣ ድሓርዱ፣ ጥጥቖ ገብሩ፣ ገለ ገብሩ፣ ከም ዒድ ገይሮም ነዚ መዓልቲ እዚ ዝወስድዎ ሰባት ድማ ኣለዉ። ንዚኦም ከ እንታይ ንብሎም? ናዓም ሸኽ መሓመድ፣ እዚ ጠብዓን ዝዓበናሉ እዩ። ስጋብ እቲ ኣብ ዕልሚ ወጺኻ ዘይተዓለምካ፣ እቲ ዝነበረካ ኢንፎርሜሽን ሓደ ከም እስላማይ ኩሉ ግዜ ቼክ ክትገብር እዚ ደሩሪ እዩ። ሓታ እቲኦም ኣኢማ ክንርኢ እንከለና፣ ኢማም ኣሕመድ ኣብ ሓንቲ ቀውል ክልተ ሰለስተ ፈትዋ ትሪኦሎም፣ ወከዛሊክ ኢማም ሻፍዒ ክልተ ክታብ ትሪኦሎም። ንምንታይ እቲ ዕልሚ ዝነበረካ መሊስካ እቲ ሓቂ ዝኾነ ሓዲስ ሰሒሕ ምስ ዝኸውን ምስ ትረክብ ክትቅየር ክትኽእል ኣለካ። ክትቅየር ክትኽእል ኣለካ። እቲ ኢማም ማልክ ዝነበሮም ራእይ ኣብ ውዱእ ሓደ ሰሓቢ መጺኡ ከምዚ እዩ ክብሎም ከሎ ይቅበሉ ነይሮም። ስለዚ እቲ ሓዲስ ሰሒሕ ምስ ዝመጻና ክንቅበል እዩ ዘለና። ናብ ዓዲ ክምለስ ኣብዚ ዓሹራ እዚ ጥጥቖ ይግበር፣ ሰባት ሓድሽ ክዳን ወይ ከዓ ፍሩት ዘይተረኸበ ሓድሽ ከምዚ ማንጎ ይኹን በናና ይኹን ተውሲዓት ዓለ ልኣህል። እዚ ሓዲስ መጺኡ ኣሎ፣ ወላኪን ሓዲስ ሙንከር፣ ሓዲስ ደዒፍ፣ ዘይስርሓሉ፣ ሑጃ ዘይግበረሉ። For some reason ግን እዚኣ ኢንፎርሜሽን እዚኣ ተረኺባ ኣብ ዓድና ዝግበር ኣብዚ ዓሹራ እዚ ጌጋ እዩ፣ ጌጋ እዩ። እዚ ዓሹራ እዚ ነቲኦም ኣንጻር ኢልና ናቶም ኣንጻር ክንከይድ ኣይንኽእልን ኢና። ንምንታይ ዲን እዚ እንታይ እዩ? ተሽሪዕ እዩ። ነቢ ዓለይሂ ሰላቱ ወሰላም ግበሩ ዝበሉና ኢና ንገብር፣ እቲ መንገዶም ኢና ንኽተል እምበር ባዕልና ንካልኦት ኣንጻር ኢልና ወይ ከዓ ብሓዲስ ደዒፍ ከምዚ ዝበልክዎ መን ወሰዐ ዓላ ኣህሊሂ ወሰዐ ኣላሁ ሳኢረ ሰና ዝብል ሓዲስ፣ ሓዲስ ሙንከር ዝበልዎ፣ ሓዲስ ደዒፍ ሸዲድ ዱዕፍ ዝኾነ ሓዲስ መጺኡ ኣሎ። እዚ ሓዲስ እዚ ተሞርኪስና ግን እዚ መዓልቲ እዚ እንታይ ዒድ ክንገብሮ ወይ ከዓ ክዳን ሰበይቲ ሕኛ እንተ ደኣ ገይራ ወይ ዓይንኻ እንተ ደኣ ተኳሒልካ ወይ ካልእ ካልእ ኢሉ ዝዝረብ ነገር ብዙሕ ኣሎ ኣብዚ መዓልቲ እዚ። እዚ ኩሉ እዚ ካብ ሱና ወጻኢ እዩ። ካሰተን እዚ ቋንቋ እዚ ንሰምዕ ዘለና፣ ኣብ ዓዲ ዘለና፣ ኢንፎርሜሽን ዝነበረና፣ ኩሉ ግዜ እቲ ሓቂ እንተ ደኣ መጺኡ ሓቂ ክንቅበል ልብና ከነግፍሕ ክግብኣና እዩ። ኣነ ካባኹም ሓደ ከምዚ ዓይነት ኣከባብራ ነኽብሮ ዝነበርና ሰባት ኢና። ንምንታይሲ እቲ ዕልሚ ዋሕዲ ነይሩ። ሕጂ ግን ኣልሓምዱሊላህ እንተ ደኣ ፈሊጥካ እዚ መዓልቲ እዚ እንታይ እዩ? ስያም እዩ። ነቢ ዓለይሂ ሰላቱ ወሰላም ክንጾሞ እዮም ኣዚዞምና። በል ዓመት ሙሉእ ዘንቢ ዝቕፍረልና እዩ። ስለዚ እንሻኣላህ ናይቲኦም ኣንጻር ኢልና እዚ መዓልቲ እዚ ከምቲ ካልእ መዓልትታት ኖርማል መዓልቲ እዩ፣ ግን ስያም ጥራሕ እዩ ዝግብኣና። ስለዚ እንሻኣላህ ካብዚ ቢድዓ ዝኾነ፣ ካብዚ ነቢ ዓለይሂ ሰላቱ ወሰላም ዘይኣዘዙና፣ ዘይገበርዎ ካብዚ ንጠንቀቕ። ካብዚኦም ክልተ ፊኣ ወይ ከዓ ካብዚኦም ክልተ ግሩፕ እንሻኣላህ እንታይ ክንከውን፣ ክንክተል የብልናን። እዚ መዓልቲ እዚ ስያም እዩ። 9ን 10ን 11ን፣ 9ን 10ን 10ን ስያም እንሻኣላህ እዚ ምስ ንገብር እዩ። እቲኦም ንፈትዎም ነቢ ዓለይሂ ሰላቱ ወሰላም ተኸቲልና የውመል ቅያማ ከዓኒ ኣብ ትሕቲ ናቶም ራያ ክንሓሽር ምእንቲ እዚ መዓልቲ እዚ ኣብ ሱና ኣልሙጠሃራ ክንገብሮ ዝግብኣና ስያም ጥራሕ እዩ እንሻኣላህ። ጀዛኩም ላሁ ኸይር ሼኽና፣ ባረከላሁ ፊኩም። ሓጻር 15 ሰከንድ ዝኾና መጨረሻ እንታይ ነሲሓ ትህቡና? ነዓም፣ ከምዚ ዝበልክዎ እንሻኣላህ ኣብዚ መዓልቲ እዚ ላ ኣይንሓዝንን፣ ዋ ዒድ ከዓኒ ዝነበረና ኣይንቕይርን። እንታይ ኢና ንገብር? ስያም ኢና ንገብር። ስለዚ ንዘጋጀው ስያም ክንገብር እንሻኣላህ። ባረከላሁ ፊኩም። ከምኡ እውን ንኣሕዋትና፣ ነቲ ዘይፈልጥ ሰብ ናብ ኩሉ ብሶሻል ሚድያ ይኹን ብኻልእ ይኹን ከነብጽሓሎም እውን ዋጅብና እዩ። ባረከላሁ ፊኩም። እንሻኣላህ። ነዓም፣ ነዓም። ዘይፈለጠ ከም፣ እንታይ እዩ፣ ኣዳሉ ዓለል ኸይር ከፋዒሊ። እዚ ኸዓ ኣብ ሶሻል ሚድያ ዘሎ ከምዚ ንገብሮ እንሻኣላህ። ኣሕዋት ኣብ ፌስቡክ ዘለኹም፣ ኣብ ዩቱብ ዘሎ ኩሉ ነቲ ዘይፈልጥ እንሻኣላህ ኣበጻጽሕዎ፣ ኣንሽርዎ። እቲ ንሪኦ ዘለና እቲ ባጥል ከማን ማዕረ ክንደይ ይወናጨፍን ይኸይድ ኣሎ። ፈማ ባሉክ እዚ ንዓና ዝጠቕመናን ዘድልየናን ጉዳይ እንሻኣላህ ኢደይ ኢደይ ንበሃሃል፣ እንሻኣላህ የኩን ማእጁሪን እንሻኣላህ። السلام عليكم ورحمة الله. وعليكم السلام. جزاكم الله خير شيخنا، كتب الله أجركم. ረቢ ስብሓነሁ ወተዓላ ኩሉ ዘረባ ዝበልኩሞ ክስቆረና፣ ብኡ ተግበርቲ ክገብረና እንዳለመና ናይ ሎማዓንቲ መደብና ኣብዚ ክንዓጽው ኢና እንሻኣላህ ተዓላ። ባረከላሁ ፊኩም። الله يكرمك. السلام عليكم ورحمة الله وبركاته. ሰላም ወረሕመቱላሂ ወበረካቱ። ክቡራት ኣሕዋት፣ ክቡራት ኣሓት፣ ብጣዕሚ ኣገዳስን ያኒ ዘመስጥን ዕልሚ ሸኽና ክህበና ጸኒሑ ማለት እዩ። እዚ ዝሃበና ድማ ኩሉ ብፍላይ ብፍላይ ኣብዚ ሓጺር እዋናት እዚ ወይ ኣብዚ ሓጸርቲ መዓልታት እዚኣተን እታ መዓልቲ ዓረፋ ስለ ትመጽእ፣ ገለ ገለ ሰባት እውን እዚ ናይ ሂጅርያ ኣቆጻጽራ ዘይፈልጡ ስለ ዝኾኑ፣ እቲ ድፈልጥ መዓስ ከም ትጽወም እታ መዓልቲ እቲኣ ንኽሕብር፣ ነቲ ዘይፈልጥ እንዳሓበርና ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ዝመጽእ ሰሙን ረቢ ስብሓነሁ ወተዓላ ብሰላም ከራኽበና እንዳለመና፣ السلام عليكم ورحمة الله وبركاته ንብል። መዓልቲ ዓሹራ። እዚ መዓልቲ እዚ ኣላህ ንነቢ ሙሳ ዓለይሂ ሰላም ምስ ህዝቦም ዘድሓነሎም፣ ንፊርዖን ድማ ምስ ሰራዊቱ ዘጥሓለሉ መዓልቲ እዩ። ነዚ መዓልቲ እዚ ነቢ ሰለላሁ ዓለይሂ ወሰለም ሕውነቶም ምስ ነቢ ሙሳ ከረጋግጹን ንኣላህ ከመስግኑን ጾምዎ። ኣብቲ ክቡር ሓዲሶም ድማ ከምዚ በሉ፣ መዓልቲ ዓሹራ ዝጾመ ኣላህ ናይ ዝሓለፈ ዓመት ዘንብታቱ ይድምስሰሉ በሉ። መበል 9ይ ሙሓረም ክትጸውም ድማ ፍቱው እዩ። እሱ ኸኣ ምእንቲ ብኣንጻር መንገዲ ናይ የሁድን ነሳራን ክትከይድ። እቲ ኣብዚ መዓልቲ እዚ ዝፍጸም ገለ ገለ መንገዲ ዝሰሓቱ ሰብ ቢድዓ ዝፍጽምዎ ተግባር፣ ንሑሴን ኢልካ ሓዘንን ኣውያትን ነብስኻ ምግራፍን ክልኩልን ዓገብ ክበሃሎ ዝግባእ ተግባር እዩ። ሞት ናይ ሑሰይን እንሓዝነሉ ብኸምዚ መንገዲ ዘይኮነስ፣ ብሰብርን ካብ ኣላህ ዓስቢ ምጽባይን ብናይ ኣላህ ቀደር ምፍታውን እዩ። መዓልቲ ዓሹራ ንነብሲ ተስፋን ሰናይ ፋልን ዘልብስ፣ ከምኡውን ሞራል ሓፍ ዘብል፣ ጸበባ ተላዒሉ ዓወት ዝጓናጸፈሉ፣ ዓመጽተኛታት ሃሊቖም ሙእሚኒን ሎሚ ይኹን ጽባሕ ከም ዝድሕኑሉ ዘተባብዕ መዓልቲ እዩ። እዚ ድማ ልክዕ ከምቲ ኣላህ ንሙሳ ዓለይሂ ሰላም ኣድሒኑ ንፊርዖን ዘጥሓለሉ እዩ። ኣፍሪካ ቲቪ የህይወት ጎዳና።